ብዘፍቅሮ ሰብ ክናፈቕ ክፍቀር ዘይደሊ ሰብ የለን። ኩላትና እንድሕር ነፍቅሮ ወዲ ሃሊና ወይ እንድሕር እንደልዮ ንናፍቆ ናትና ክኸውን እንደልዮ ወዲ እንድሕር ደኣ ሃሊና ኮይኑ ክንናፈቕን ክንፍቀርን ንደሊ ኢና በቲ ዝመረጽናዮ ወዲ። ኩሉ ሰብ ነናይ ባዕሉ ድሌት ኣለዎ እንድዩ። ምንፋቕን ምፍቃርን ዝበሃል ነገር ግን መሰረታዊ ነገር እዩ። እንድሕር ዘይናፊቐኪ ደስ ክብለኪ ኣይኽእልን። እንድሕር ኣፍቂርክዮ ከፍቅረኪ ዘይኽኢሉ፣ እናናፈቕክዮ ክድውለልኪ እናደለኺ ዘይድውለልኪ እንድሕር ደኣ ኮይኑ ደስ ክብለኪ ኣይኽእልን። ማንም ሰብ ከምዚ እዩ። እንድሕር እዚ ነገር እዚ ናይ ኩሉ ሰብ ድሌት ኮይኑ ድማ ከይገበሮ እንድሕር ደኣ ተሪፉ ቅርቅር ዝብል ስምዒት ይስምዐና። ኣብ መንጎኹም ምንም ዓይነት ክፍተት ዘየለ፣ ኣብ መንጎኹም ምንም ዓይነት ናይ ፍቕሪ ጉድለት ዘየለ፣ ግን እንድሕር ዘይናፍቐኪ እንድሕር ዘይድውለልኪ ኮይኑ ዝኾነ ነገር ዝጎደለት ነገር ከም ዘላ ንክስምዐኪ እዩ ዝገብር። የፍቅረኪ እየ እኮ እዩ ዝብለኪ፣ ግን ንምንታይ ዘይደወልካለይ እናበልኪ ንክትጭቕጭቕዮ፣ ዝኾነ ዝጎደለ ካብ ዝመልአስ ዝኾነ ዝተወሰነ ነገር ጉድል ዝበለኪ መሲሉ ንክስምዐኪ እዩ ዝገብር። እንድሕር ናፊቐኪ ዘይድውለልኪ፣ እንድሕር ደኣ ከምዚ ኩሉ ግዜ ትሪት ዘይገብረኪ ወይ ቼክ ዘይገብረኪ ዓይነት ወዲ እንድሕር ደኣ ኮይኑ። ሎማዓንቲ ምሳይ ሓቢርኪ እንተጸኒሕኪ ግን እቶም ልነግረኪ ነጥብታት በርግጸኝነት እቲ ወዲ ንክናፍቐኪ ዝገብሩ ነገራት እዮም። ባዕልኺ ስሕተት ስለ ትፈጥሪ ወይ እቲ ወዲ ክናፍቐኪ ስለ ዘይትገብሪ እዩ እምበር ወዲ ክናፍቕ ስለ ዘይኽእል ወይ ንስኺ ክትናፈቒ ዘይግበአኪ ዓይነት ጓል ኮይንኪ ኣይኮነን። ሰላም፣ ሰናይት እየ። ቻናለይ ሰብስክራይብ ብምግባር ኩሉ ግዜ ብዝለቆም ቪድዮታት ንናይ ፍቕሪ ህይወትኪ ክጠቕሙኺ ዝኽእሉ ሓደሽቲ ሓሳባት ውሰዲ። ኣለኹም ዶ ውዳት ኣሕዋተይ? ኣብ ታሕቲ ሊንክ ኣቐሚጠልኩም ኣለኹ። ከምቲ ምስ ኣጓላት ብዙሕ ግዜ እነዕልሎ ምሳኹም እውን ክነዕልል ናይ ባዕልኹም ሓዳሽ ዝኾነት ቻናል ከፊተልኩም ኣለኹ። ኣብ ታሕቲ ዘላ ሊንክ ጠውቕዋ እሞ ከይድኩም ሰብስክራይብ ብምግባር ኩሉ ግዜ ሶኒ፣ ረቡዕን ዓርብን ቪድዮታት ክልቀልኩም እየ። እቲ ናይ ፍቕሪ ህይወት ብደንቢ ጌርኩም ንክትፈልጥዎ፣ ጓል እንታይ ትሓስብ፣ ከመይ ተጌርኩም ኢኹም ክተፍቅረኩም ወይ ክትንከባኸበኩም ትኽእል፣ ንጓል ከመይ ትሪት ትገብርዋ ትኽእሉ፣ ዝግባኣ ፍቕሪ ንክትህብዋ፣ ዝግበአኩም ፍቕሪ እውን ንክትረኽቡ ዝሕግዝኹም ቪድዮታት ይለቀልኩም ኣለኹ እየ። ሕዚ ኣቲኹም ሰብስክራይብ ግበሩ ኢኹም። ኣጓላት ኣሕዋተይ ግን ጽንሕ በላ ንእሽተይ ሓቢርና ክነዕልል ኢና። ሙሉእ መዓልቲ ንክናፍቐኪ ክትገብርዮም ዘለኪ ነገራት ክነግረኪ እየ። ምሳይ ጽንሒ። እዚ ብቕዓት ዝሓትት ነገር ኣይኮነን ወይ ምስጢራዊ ነገር ኣይኮነን፣ ቀሊል እዩ። ወዲ ክናፍቐኪ ምግባር ብጣዕሚ እቲ ቀሊል ነገር እዩ። ንስኺ ግን ነገራት ኣኽቢድኪ ስለ እትርኢ፣ ኩሉ ነገር ብባዕልኺ ኣንጻር ስለ እትርእዮ፣ ትጉድኢ ከም ዘለኺ ስለ ዝስምዐኪ ገለገለ እዩ እምበር ወዲ ክናፍቐካ ምግባር እቲ ቀሊል ነገር እዩ፣ ቀሊል እዩ። እቲ ቀዳማይ ነገር ወዲ ሙሉእ መዓልቲ ንኣኺ ክሓስበኪ ክናፍቐኪ ክውዕል እንድሕር ደኣ ትደሊ ኮይንኪ ሙሉእ መዓልቲ ኣይትደውልሉ። ሙሉእ መዓልቲ ክድውለልኪ እንድሕር ትደሊ ባዕልኺ ቀዲምክዮ እናደወልኪ ከመይ ገይሩ ይደውል? ድሕሪ 2 ሰዓት ወይ ድሕሪ 1 ሰዓት ክድውለላ እየ ኢሉ እናሓሰበ ቀዲምኪ ትድውልሉ እሞ እቲ ክድውሎ ዝሓሰቦ ወይ ድማ ናፊቓትኒ ኣላ ክረኽባ ኢሉ ሓሲብዎ ዝነበረ ነገር ኣቐዲምካ ብምትግባር ተፍርስሉ ኣለኺ። ስለዚ ከመይ ገይሩ ደኣ እሞ ክናፍቐኪ? ከመይ ገይሩ ደኣ እሞ ትኩስ ትኩስ ነገር ክስምዖ? ሰብስ ናፍቆት ዝስምዖ ሲ ካብ ኢዱ ዝሰኣኖ ነገር ወይ ካብ ኣዒንቱ ዝሰኣኖ ነገር እንድሕር ደኣ ሃልዩ እዩ። ካብ መሬት ተላዒሉ ገለ ነገር ክናፍቕ ኣይኽእልን። በቃ ዝለመዶ ነገር ኣሎ፣ ዘድልዮ ነገር ኣሎ። እቲ ዘድልዮ ነገር ድማ ክረክብ ኣይከኣለን። ስለዚ ንክረክብ እንታይ ክገብር ኣለዎ? እቲ ብውሽጡ ዝቐስቀሶ ስምዒት ንክድውል ይገብሮ ኣሎ ማለት እዩ። እስኺ ድማ ሕጉስቲ ትኾኒ። ልዕሊ እቲ ምንፋቖም፣ ኣወዳት ልዕሊ ንኣና ምንፋቖም ሲ ደዊሎም ባዕሎም ክረኽቡና ከለዉ፣ ደዊሎም ብዛዕባ ፍቕሪ ከዕልሉና ከለዉ ገለ ንሕና ኢና ሕጉሳት ንኸውን። ክድውለልኪ ከሎ መጀመርያ ሕጉስ ኢልኪ ደስታኺ ወዲእኺ፣ ሰሓቕኪ ወዲእኺ እኮ ተልዕልያ። ደስ ይብለኪ ምሽ? እዚ ደስታ እዚ ክትፈጥሪ እንድሕር ደኣ ትደሊ ኮይንኪ ኣይትደውልሉ። ሙሉእ መዓልቲ ትጨቕጭቕዮ። እሞ ድማ ኣብ መንጎኹም ምርሕሓቕ እንድሕር ደኣ ተፈጢሩ፣ ከምቲ ዝበልኩኺ ካብ ሙሉእ ዝጎደለ ነገር ከም ዘሎ እንድሕር ደኣ ዝስምዐኪ ኮይኑ፣ ኩሉ ነገር እናሃለወኩም፣ ምፍቓር እናሃለወኩም ገለሲ ስለ ዘይድውለልኪ ግን ቅርቅር ይብለኪ። እዚ ወድስ የፍቅረኒ ዶ ይኸውን? እዚ ወድስ ከምዚ ዶ ክገብረለይ ይኸውን? እናበለ ንክስምዐኪ ስለ ዝገብር ማለት እዩ። ሙሉእ መዓልቲ ተጨናንቕዮ፣ ሙሉእ መዓልቲ ቴክስት ክትጽሕፍሉ እንድሕር ደኣ ትውዕሊ፣ እሱ እውን ኣይድውልን። ካብኡ ድማ ኣብ ልዕሌኺ ኩርዓት ንክስምዖ፣ ምሳይ ምዃኑ ዓብዪ ነገር ኢሉ ንክሓስብ፣ ተፈቃሪ ከም ዝኾነ፣ ካባኺ ተተፈላለየ ዋላ ምስ ካልኣይቲ ጓል ርክብ ጀሚሩ ንክቕጽል ምንም ለይሕርብቶ ዓይነት ወዲ ከም ዝኾነ ንክስምዖ እዩ ዝገብር። ኣብቲ ርክብኩምሲ እሱ ዘይኮነስ እስኺ ኢኺ ሞር ኣፍቃሪት። እዚ ነገር እዚ ንክስምዖ ኢኺ ትገብርዮ ዘለኺ። ስለዚ እሱ እውን ንክድውለልኪ ጋፕ ፍጠሪ፣ ፍቕሩ ንከስተማስል፣ ፍቕሩ ንክስምዖ፣ እቲ ስምዒት ንክፈጥረሉ ክተጠዓዕሞ ኣለካ እኮ። ገለ ምግቢ ክትበልዕ ከለኻሲ መጀመርያ ኣብ ኣፍና ኢና እኮ ነጠዓዕሞ ምሽ? ደሓር ኢና ንውሕጦ። እቲ ዋና ነገር ግን ምውሓጥካ እዩ። ሓቀይ ውሒጥካስ ናብ ነብስኻ ክዝራእ ከሎ ገለገለ እዩ ዝጠቀም። ግን ፈለማ እንታይ ንገብር? ብመልሓስና ነጠዓዕሞ። እዚ ሰብ እዚ እውን ፍቕሪ ኣለዎ እኮ ይፈልጥ እዩ። ፍቕረኛ ኣላቶ ደስ ትብል ምናምን ጠንካራ ገለ ተፈቃሪት ፅብቕቲ ገለ ትኾን ትኽእል ኢኺ። ግን ፈለማ ንከጠዓዕሞ ዕድል ፍጠርሉ። ከየጠዓዓመ ኩሉ ነገር ብሓባር ወሓጦ ኣይትበልዮ። ኩሉ ነገር እስኺ ክትገብሪ ኣይትፍቀዲ። ኩሉ ነገር ብኣኺ ንክኸውን ኣይትፍቀዲ። ንክድውል፣ ቴክስት ንክፅሕፈልኪ፣ ባዕሉ ተለዓዒሉ ፍቕረኛ ኣላትኒ ኢሉ ሓሲቡ ንክድውል ግበርዮ። ኩሉ ግዜ ኣይትቐድምዮ። ኣይኖ ውሽጥኻ ገለገለ ግበር እዩ ዝብለካ። ብፍላይ ፍቕሪ ተሒዝና ንሕና ጓላት በቃ ደውሊ ደውሊ፣ ለይደወለ ደንጉዩ፣ እዚኣ ይገብር ኣሎ ማለት እኮ እዩ፣ ክፀልአኒ ደልዩ ማለት እኮ እዩ፣ ክገድፈኒ ደልዩ እኮ እዩ ማለት ዝብል ሓሳብ ባዕሉ መመሊስና ንክንድውል እዩ ዝገብረና። ይፈልጦ እየ ብደንቢ ገይረ። ግን ዕግስ ኢልኪ ውሕጥ ኣቢልክያ እንድሕር ኣሕሊፍክያ ኮይንኪ ክድውለልኪ ከሎ ዝፈጥረልኪ ስምዒት ሓደ መዓልቲ ምስ ኣስተማቐርክዮ ደውል ደውል ኣይመፀክን። ባዕሉ ክድውል ኢኺ ትፅበዮ። ገለገለ ኣለዋ ኣዋልድ ሲ ብጣዕሚ በቃ ሲስተመኛታት፣ ባዕሎም ተዘይደዊሎም ዘይድውላ። ከምዚ ግበሪ ማለት እናበልኩኻ ኣይኮንኩን፣ ግን እስኺ እውን ክትድውልሉ ኣለኪ። ግን ድማ እሱ እውን ክድውለልኪ ዕድል ፍጠርሉ። እንድሕር ዕድል ዘይትፈጥርሉ ወዲያው ወዲያው እንድሕር ዳ ትድውልሉ ኮይንኪ መኣዝ እሞ ክሓስበኪ፣ መኣዝ እሞ ጠፊኣ ኢሉ ኣብ ርእሱ ትዝ ክትብልዮ። ክትጠፍእዮ ከለኺ ግን በርግፀኝነት ናፊቕኪ ባዕሉ እዩ ክድውለልኪ። ካሊእ ድማ ሙሉእ መዓልቲ ንኣኺ እናሓሰበን እናዘከረክን እንድሕር ደኣ ክውዕል ትደልዪ ኮይንኪ ነቲ ፍቕራዊ ህይወት ዝኾነ ነገር ንክኸፍል ፍቐድሉ። እዚ ማለት እንታይ መሲልኪ? ኣብ መንጎኹም ፍቕሪ ዝበሃል ነገር ክምስረት ከሎሲ ገለ ነገር መስዋእቲ ተዘይጌርካሉ ወይ ገለ ነገር እንድሕር ደኣ መደገፊ ተዘይሂብካዮ እቲ ፍቕራዊ ህይወት ከምዚ ሓቂ ይመስለካን ወይ ቁም ነገር ዝወፀ ይመስለካን። እስኺ ቁም ነገር ከም ዝወፆ ዝርደአኪ ንፍቕርኺ ኢልኪ ገለ ነገር ክትገብሪ ከለኺ፣ ሕዚ ካብ ግዜኺ ቆጢብኪ ምስኡ ክተውግዒ ከለኺ፣ ቀፃሊ ህይወትኪ ክተውግዕዮ ከለኺ፣ ካብኡ ድማ ናይ ሓባር ዝበሃል ህይወት ንክህልወኩም ገለ ነገር ክትከፍልላ ከለኺ፣ ከም ጨው ንእሽተይ ጠብ ክተብላ ከለኺ፣ እታ ፍቕራዊ ህይወት በቃ ቁም ነገር ዘለዋ ይመስለኪ። ከምዚ ተገዲፍክዮሲ ከቢድ ነገር ክገጥመኪ ከም ዝኽእል ንክትሓስቢ እዩ ዝገብረኪ። እቲ ወዲ እውን እንድሕር ገለ ነገር ጠብ ኣቢላ ኮይኑ ናብታ ፍቕራዊ ህይወት ሞር በቲ ፍቕራዊ ህይወትኩም ወይ ድማ በቲ ርክብኩም ቁም ነገር ከም ዝወፆ ንክሓስብ እዩ ዝገብር። ሕዚ ገለ ገለ ግዜ እንድሕር ኣስተውዒልክን ኮይንክንሲ ሓንቲ ጓል ንመፃምዳ ክትብል ገለ ነገር እሞ ትገብር፣ ዋላ ሸቕልል ኣቢልና ንርኣዮ፣ ገንዘብ ገለ እሞ ትህቦ ንፍቕረኛ። ብድሕሪኡ እሱ ኣይኮነን ብጣዕሚ ፍቕሪ ዝተሓዝ፣ እታ ዝሃበት እያ ብጣዕሚ ፍቕሪ ትተሓዝ። ኣስተውዒልክን ዶ ትፈልጣ? እስኺ ክትህብዮ ከለኺ ወይ እታ ገንዘብ ወሃቢት ክትህብ ከላ ንፍቕረኛኣ ከፍቅረኒ እዩ፣ ከምዚ ሓጊዛትኒ፣ ኣብ ፀገመይ በፂሓትለይ ኢሉሲ ከም ዓባይ ነገር ክርእየኒ እዩ፣ ብትሕትና ከዛርበኒ እዩ ብዝብል ስምዒት እያ ትህብ። ግን ከምኡ ኣይኮነን፣ ተፃራሪ እዩ። ንሳ እያ ትሕት ትብል፣ ንሳ እያ ስለ ገንዘብ ዝሃበቶ በቃ ሞር ክተፍቅሮ ትኸውን ብውሽጣ። ምኽንያቱ ዝኾነ ዝኸፈለቶ ነገር እኒኦ፣ ዝኾነ መስዋእቲ ዝገበረትሉ ነገር እኒኦ። ገለ ነገር ክትሓስብ ከላስ እዚ ኩሉ ነገር ገይረሲ ክፍለዮ ማለት ድዩ ኢላስ እቲ ዝገበረቶ ነገር ንኡ ዘይኮነስ ንባዕላ መሊሱ ንክኣስራ እዩ ዝገብር። እዚ እመናሉ። ገለ ነገር ንፍቕረኛኽን ክትገብራ ከለኽን እሱ ዘይኮነ ብፍቕሪ ዝወድቕሲ እስኺ ባዕልኺ ኢኺ ካብቲ ዝነበረኪ ፍቕሪ ወሲኪ ክትጥሕሊ ዝገብረኪ። ስለዚ መፃምድኺ እውን ኣብ ህይወትኪ ወይ ኣብ ፍቕራዊ ርክብኩም እዚ ነገር እዚ ንክገብር ፍቐድሉ፣ ዕድል ሃብዮ። ገለ ነገር ክፍጠር ከሎ ኩሉ ግዜ ኣነ ኣይትበሊ። እሱ እውን መፂኡ ንክረኽበኪ፣ መፂኡ ብዙሕ ወፃእታት ንከውፀአልኪ፣ ንክሕግዘኪ ፍቐድሉ። ኣይነው ጠንካራ ኢኺ፣ ኣይነው ሓገዝ ኣይትደሊን ካብ ሰብ፣ ዝኾነ ስነ ልቦናኺ ዝተሃነፀ እዩ፣ ካብ ፍቕረኛይ ገንዘብ ክቕበል ዘይኽእል ጓል እየ ገለ ክትብሊ ትኽእሊ ኢኺ። ግን እመንኒ፣ ሓደ መዓልቲ እንድሕር ደኣ ከፊልልኪ ወይ መስዋእቲ እንድሕር ደኣ ገይርልኪ፣ ግድን ብገንዘብ ኣይኮነን፣ ብዝኾነ ነገር ዝኾነ ዋጋ እንድሕር ደኣ ከፊልልኪ ኮይኑ፣ እቲ ፍቕራዊ ህይወትኩም ቁም ነገር ከም ዝኾነ ንክሓስብ፣ ኩሉ ግዜ ንክሓስበኪ፣ ኩሉ ግዜ ንክናፍቐክን ንክድውለልክን እዩ ዝገብር። ገለ ነገር ክገብር እንድሕር ለይትፈቕድሉ ወይ ገለ ነገር ንክገብር ብውሽጡ ተለዓልነት እንድሕር ደኣ ዘይብሉ፣ እቲ ፍቕራዊ ህይወትኩም ቁም ነገር ኣይወፆን፣ ክናፍቐኪ ኣይኽእልን፣ ከም ቁም ነገር ሪኡ ክድውለልኪ ኣይኽእልን። ስራሕ እዩ ቢዚ ኩሉ ግዜ፣ ቀዳምነት ዝህቦ ነገር መሊኡ እዩ። ምኽንያቱ እስኺ ከም ቁም ነገር ኣይትረኣዪ ዘለኺ። ኣብ ህይወቱ ሎማዓንቲ እዚኣ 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 ክገብር እየ ኢሉ ወፂኡ ካሊእ ነገር ሓድሽ ነገር እንድሕር ደኣ ገጢምዎ ኮይኑ ንዓኺ ግድፍ ኣቢሉ ናብቲ ዝሓዞ ህይወት ወይ ናብቲ ሽዑ ለጋጠሞ ንእሽተይ ነገር ንክኸይድ ንድሕሪት ኣይብልን። ካብኡ ንዘይምድዋል ብዙሕ ምኽንያታት እዩ ዘለዎ። ገለ በዚ ከልቢ ሕልፍ ኢላ እኳስ እታ ከልቢ እናሓለፈት እናረኣኽዋ እኮ እየ ዘይደወልኩልኪ ክብለኪ ይኽእል እዩ። እና ብዝኸኣልክዮ መጠን ኣብ ህይወትኩም ዝኾነ ወይ ኣብ ርክብኩም ዝኾነ መስዋእቲ ክኸፍል፣ ዝኾነ ነገር ከፊሉ ከም ዓብዪ ቁም ነገር ፍቕርኹም ንክሪኦ ግበሪ። ገለ ነገር ምስ ከፈለ ለውጢ ክትርእዮ ኢኺ። ክንደየናይ እሱ ባዕሉ ብጣዕሚ ኦብሰስድ ከም ዝኸውን፣ ብጣዕሚ ንክድውለልኪ ከም ዝገብሮ፣ እቲ ፍቕርኹም ከም ቁም ነገር ንክሪኦ ከም ዝገብር ሽዑ ክትርእዮ ኢኺ። ፈለማ ግን ገለ ነገር ክኸፍል ወይ ገለ ነገር ኣስተዋፅኦ ክገብር ኣብ ህይወትኩም ፍቐድሉ። ካሊእ ድማ ሙሉእ መዓልቲ ክናፍቐኪ እንድሕር ዳ ትደልዪ ኮይንኪ፣ እዚኣ ናይ መወዳእታ ነጥቢ እያ። ሎማዓንቲ ብዙሕ ደቂቓ ከየብዝሓልክን ምእንታን፣ እንድሕር ክናፍቐኪ ትደልዪ ኮይንኪ ክመፅእ ከሎ ሰላም ሃብዮ። በቃ እዚኣ እዮም ዝደልዩ ኣወዳት። ልዕሊ ምንም ክመፅእ ከሎ ፍቕሪ ትህብዮ ዓይነት ጓል ተኾይንኪ፣ ክመፅእ ከሎ በቃ ሰላሙ ትህብዮ ጓል ተኾይንኪ፣ ኣብ መንጎኹም ልፍጠር ምንፍፋቕ ክነግረካ ኣይኽእልን። ሕዚ ኩሉ ግዜ ክትራኸቡ ከለኹም በቃ ብዝመፀ ቁፅሪ እሺ ትብሊ፣ ምንም ዝተቖጠበ ግዜ እንድሕር ለይብልኪ ኮይኑ፣ እዚኣ ግበርለይ እሺ፣ ከምዚኣ ንግበር እሺ፣ ብዙሕ ግዜ ብዝተራኸብኩም ቁፅሪ እትና ፍቕርኹም ጣዕሚ እናጠፍአኩም እዩ ዝኸይድ። ትፈልጢ ኢኺ ዶ? እንድሕር ነይርኩም ነይርኩም እናተራኸብኩም እሞ ድማ ፍቕሪ እንድሕር ኮይንክሉ፣ ዋው ፍቕሪ ዝኾነት ቆልዓ ረኺበ እዩ ዝብል። መሊሱ ንክድውለልኪ ይናፍቕ፣ ውሽጡ ይውትውቶ። ምኽንያቱ ንስኺ ከይትድውልሉን ዘለኺ ካብ ዝበዝሐ ምርኻብ ውሑዳት ኮይነን ግን ድማ ጥዑማት ዝኾና ግዜያት ኢኺ ትመርፂ ዘለኺ። ከምዚ እንድሕር ደኣ ኮይንኪ እቲ ወዲ ብኣኺ ንክውለፍ፣ ደስ ንክብሎ፣ እስኺ ማለት ንኡ ከምዚ ጣዕሚ እትህቦ፣ ሰላም እትህቦ፣ ውሽጡ ርብሽብሽብሽ ኢሉሲ ወዲያው ዝድውልስ ናብ ፍቕረኝኡ እዩ። ገለገለ ግዜሲ ኣወዳት ክጨናነቑ ከለዉ ወይ ገለ ነገር ኣብ ህይወቶም ሕማቕ ነገር ክገጥሞም ከሎ ገለስ ንመፃምዶምስ ዘይድውሉ። ንምንታይ ድዩ መስለኪ? እቲ ፀገመይ ክትፈትሐለይ ትኽእል እያ ኢሎም ስለ ለይሓስቡ እዩ። በይነይ ክኸውን ደልየ፣ ክጨናነቕ ኣይደለኹን፣ ከጨናንቐካ ኣይደለኹን፣ ገለገለ ዝብል ምኽንያት የምፅኡ። ክጨናነቕ ከሎ ዝድውለላ ፍቕረኝኡ ተዘይኮይና ፍቕረኝኡ ሰላም እትህቦ ጓል ኣይኮነትን ማለት እዩ። ክርበሽ ከሎ ናብ መፃምዱ ደዊሉ ንራኸብ ተዘይሉ ምስ መፃምዱ ስለ ዝኾነ ጭንቁ ወይ ዝተረበሸሉ ምኽንያት ክፍትሐሉ ኣይኽእልን ማለት እዩ። ከምኡ ኢሉ እዩ ዝሓስብ ብውሽጡ። እዚ ንምንታይ መሲልኪ? እስኺ እውን ጭንቀት ስለ ትፈጥርሉ። እስኺ እውን ክመፅእ ከሎ ኩሉ ግዜ ምጭቕጫቕ፣ ኩሉ ግዜ ምርብባሽ፣ በቃ ምውቕቓጥ ስለ ዝኾነ። ካብ ልተመረፀ ግዜያትሲ ብዙሕ በቃ ልተንዛዘየ ከምዚ ዝበዝሐ ጭቕጭቕ ዘለዎ ገለ ግዜያት ስለ ትመርፂ እዩ። ስለዚ ክመፀኪ ከሎ ፈቃር ኩኒ፣ ውሕድ ኢለን ጥዕም ዝበላ ግዜያት ምረፂ። ብድሕሪኡ ዕድመ ንሰናይት ምባል ከይተርፍን። እንድሕር ከምዚ ትገብሪ ፍቕረኛኺ ኩሉ ግዜ ክድውለልኪ እዩ፣ ኩሉ ግዜ ክናፍቐኪ እዩ፣ ኩሉ ግዜ ንዓኺ ንዓኺ ክብል እዩ። ግን ድማ ፍቕሪ ሃብዮ ስለ ዝበልኩኺ ስቕ ኢልኪ ንግሆን ምሸትን ኣፍቀርኩኻ እናበልኪ ትውዓሊ። ምኽንያቱ ከምኡ እንድሕር ደኣ ኢልኪ ድማ ወዲያው እቲ ዝነበሮ ፍቕሪ ከውርደሉ ይኽእል እዩ። ኣብ ኢዱ ዝኣተወ ኩሉ ነገር ዝጨበጦ መሲሉ ክስምዖ ክገብር ይኽእል እዩ። ከምታ ዝበልክዎ ግን ግዜያት ምርፅ ኣቢልኪ ኣብ ስራሕ ቢዚ ውዒልኪ ሜስኪ ምስኡ ክትራኸቢ ከለኺ ሰላም እትህብዮ፣ ደስ ዝብል ወግዒ እተውግዕዮ ዓይነት ጓል ተኾይንክሉ ንዓኺ ጥራሕ እዩ ክናፍቕ ዝኽእል ዝሓፍተይ። ንቻናለይ ሓዳሽ ተኾንኪ ቻናለይ ሕዚ ሰብስክራይብ ግበርያ እሞ ኩሉ ግዜ ሰሉስ ሓሙስን ቀዳምን ዝለቆም ቪድዮታት ተጠቐምሎም። እዛ ቪድዮ እዚኣ እውን ምእንታን ተበፃሕነት ምእንታን ክህልዋ፣ እዛ ቻናለይ እውን ቀስ ብቐስ ምእንታን ክትዓቢ፣ 8,000ን ገለን በፂሕና ኣለና ኣይ ቲንክ ሰብስክራይበር፣ ናብ 10,000 ምእንታን ክትዓብየለይ ሼር እናገበርኪ ናብ መሓዙትኪ ኣባፅሕያ ኢኺ፣ ክጥቀማላ ናብ ዝግበአን ኣሕዋትኪ ኣብፅሕያ ኢኺ። ሓቢረኪ ዝፀናሕኩ ሰናይት እየ ነይረ። ኣብ ቀፃሊ ክሰርሐልኪ እትደልይዮ ሓሳብ ተሃልዩ ኣብ ኮሜንት ሴክሽን ፀሓፍለይ ኢኺ። ሰላም።